ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ሰሉስ 31 መጋቢት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ባይቶ ዞባ ደቡባዊ ቀይሕ ባሕሪ መበል 22 ምዱብ ኣኼብኡ ኣብ ዓሰብ ኣካይዱ። ኣመሓዳሪ ዞባ ጋሽ ባርካ ምስ ኣልማዕቲ ጀራዲኑ ዞባ ከርከበት ኣብ ምሕደራን ተጠቃምነትን መሬት ዘትዩ። ሃገራዊት ጋንታ ኩዕሶ እግሪ ኤርትራ ሎሚ ኣንጻር ሃገራዊት ጋንታ ኢስዋቲኒ ኣብ ዘካየደቶ ግጥም 2 ብ1 ተዓዊታ። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወተሃደራዊ ስርሒት ደው ከብሎ ድሌት ከም ዘለዎ ኣሚቱ። ጃፓንን ኢንዶኔዥያን ሎሚ 31 መጋቢት ኣብ መዳይ ውሕስነት ጸዓት ዘካየዶ ምትሕብባር ንምድንፋዕ ተሰማሚዐን። ዩክሬን ክሊ ኣየረን ክጥቀም ኣብ ልዕሊ ዘፍቅዳ ሃገራት ተሪር ስጉምቲ ከም ዝወስድ መንግስቲ ሩስያ ኣጠንቂቑ። ዝርዝር ዜና። ባይቶ ዞባ ደቡባዊ ቀይሕ ባሕሪ መበል 22 ምዱብ ኣኼብኡ ኣብ ከተማ ዓሰብ ኣካይዱ። ወኪል ኤሪና ዒሰ መሓመድ ዝለኣኾ ትሕዝቶ መልክዕ ጸብጻብ ተዋሂዱሉ ኣርሴማ ኣስመሮም ከተቕርቦ እያ። ባይቶ ዞባ ደቡባዊ ቀይሕ ባሕሪ መበል 22 ምዱብ ኣኼባኡ ብ30 መጋቢት ኣብ ከተማ ዓሰብ ኣካይዱ። ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ መኽፈቲ ቃል፣ ተግባራውነት ናይቲ ኣብ ዝሓለፈ ምዱብ ኣኼባ ባይቶ ዝሓለፈ ውሳኔታት ንምርግጋጽ ብኹሎም ኣካላትን ህዝብን ንዝተኻየደ ጻዕሪ ብምምጓስ፣ ሎሚ ዓመት እውን ተመሳሳሊ ተሳትፎ ክረጋገጽ ኣዘኻኺሮም። ኣብቲ ኣጋጣሚ ንማሕበረ ቁጠባዊ መዳያት ብሓፈሻ፣ ሕርሻ፣ ሃብቲ ባሕሪ፣ ኣገልግሎት ጥዕናን ትምህርትን፣ ከምኡ እውን ቀረብ ማይን ማሕበራዊ ድሕነትን ዝምልከት ጸብጻባት ብዝምልከቶም ሓለፍቲ ቀሪቡን ዓሚዩቕ ዘተ ተኻይዱሎን። ብመሰረት እቲ ጸብጻባት፣ ዝተወጠነ መደባት ልምዓት ብሓፈሻ፣ ንጥፈታት ምዕቃብ ሓመድን ማይን ድማ ብፍላይ ንምዕዋት፣ መጸበዪ ነፍሰ ጾራት ንምስራሕ፣ ተወሳኺ ክፍልታት ንምህናጽ፣ ከምኡ እውን ንመምህራንን ሞያውያን ጥዕናን ንምትብባዕ፣ ህዝቢ ዕዙዝ ኣበርክቶ ከም ዝገበረ በሪሆም። ብዘይካዚ፣ ጥዕና ጥሪት ንምውሓስ ዝተኻየደ መደባት ክታበትን ዝተዋህበ ኣገልግሎት ሕክምና እንስሳን፣ ከምኡ እውን ተርእዮ ተደጋጋሚ ብርሰተ ኣግራብን ምፍሓምን ንምግታእ ዝተኻየደ ጎስጓሳት ጽቡቕ ውጽኢት ከም እተረኽቦ ተሓቢሮም። ባይቶ ኣብ ዝቐረበ ጸብጻባት ድሕሪ ዘካየዶ ዘተን ክትዕን፣ ኣብ ኩለን ከባቢታት ተዋዲደን ዘለዋ ትካላት ማሕበራዊ ኣገልግሎት ግቡእ ናብየቱን ክንክንን ክግበረለን፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ተጀሚሩ ዘሎ ስራሕ ብዝለዓለ ክቕጽል፣ ግብሪ ጥሪት ኣብ እዋኑ ክኽፈል፣ ከምኡ እውን ጉዳይ ዘቤታዊ ጸዓት ፍታሕ ክናደየሉ ዝብል ውሳኔታት ኣሕሊፎም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ሃሳዪ ልምድታት ንምግታእ፣ ከምኡ እውን መደባት ክንክን ኣደን ህጻንን ንምዕዋት ተራን ኣበርክቶን ኣባላት ባይቶ ክዓዝዝ ኣዘኻኺሩ። ናብ ካልእ ዜና ምስ ንሰግር፣ እቶታውነት ብምዕባይ ጠለባት ኣሕምልትን ፍረታትን ንምምላእ ውሕሉል ምሕደራን ተጠቃምነትን መሬት ክዓዝዝ ኣመሓዳሪ ዞባ ጋሽ ባርካ ምስ ኣልማዕቲ ጀራዲኑ ዞባ ከርከበት ኣብ ዝገበሮ ርክብ ጸዊዑ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብ26 መጋቢት ኣብ ንኡስ ዞባ ከርከበት ምምሕዳር ከባቢ ድርፋ ዝካየድ ዘሎ ልምዓት ጀራዲን ድሕሪ ምዕዛብ፣ ኣብ ምሕደራን ተጠቃምነት መሬት ከምኡውን መሰላትን ግቡኣትን ኣልማዕቲ ዘተኮረ ዘተ ኣካይዱ። ኣምባሳደር ማሕሙድ፣ ለሚዑ ዘሎ ስፍሓትን ዓይነት ፍርያትን እቲ ከባቢ ንመስኖኣዊ ሕርሻ ምቹእ ከም ዝኾነ፣ ብውሕሉል ኣገባብ ኣብ መዓላ እንተውዒሉ ድማ ኣብ ምምላእ ጠለብ ኣሕምልትን ፍረታትን ልዑል ተራ ክጻወት ከም ዝኽእል ዘነጽር ምዃኑ ብምጥቃስ፣ ኣብ ምሕደራን ተጠቃምነትን መሬት ዝጸንሐ ጸገም ኣለሊኻ፣ ኣፍራይነት ዘዕብን ዓቕምን ዘለዎም ኣውፈርቲ ዘተባብዕን ባይታ ምፍጣር ኣገዳሲ ከም ዝኾነ ገሊጹ። ምምሕዳር ዞባ ጋሽ ባርካ ኣልማዕቲ ጀራዲን ሕጋዊ መስርሕ ተኸቲሎም ዘልምዕሉ ኣዋጃትን መምርሒታትን መዓላ መሬት ድማ ዝትግበሩሉ ባይታ ዘጣጥሕ ጽጹይ መጽናዕቲ ብምክያድ ብሓረስቶት ዝቐርብ ሕቶታትን ጠለባትን ንምምላስ ብዕቱብ ይሰርሕ ምህላው ብምሕባር፣ ምሕደራ መሬት ብዕቱብ ክተሓዝ፣ ኣልማዕቲ ግቡኣቶም ዘማልኡሉ ውርጹጽ ኣገባብ ክተኣታቶን ሕጋዊ ሰነዳት ክህልዎምን ከምኡውን ዝውንንዎ መሬት ብግቡእ ከልምዑን መሬት ብኢደ ወነንካ ኣብ ምስፋሕን ንኻልኦት ካብ ምክራይን ክሕየቡ ኣዘኻኺሩ። ኣልማዕቲ ብወገኖም እቲ ብኣመሓዳሪ ዝተገብረ ዑደት ኣልማዕቲ ወነንቲ ናይ ሕርሻ መሬትን ኣካላት ምምሕዳርን ሕርሻን ከማልእዎ ዝግብኦም ረቋሒታት ዘነጽርን ንኣፍራይነት ደሪቶም ዝጸንሑ ጸገማት ማዕልቦ ዝረኽብሉ ባይታ ዘጣጥሕን ከም ዝኾነ ብምምልካት፣ ብወገኖም ምህርቶም ብመጠንን ዓይነትን ብምዕባይ ጠለባት ከባቢኦምን ኪንዮኡን ንምምላእ ከም ዝጽዕሩ ኣረጋጊጾም። ካብ 16 ክሳብ 22 መጋቢት ሃገራዊ ምርመራ ዝወሰዱ ኣባላት 38 ዙርያ ሃገራዊ ኣገልግሎት ወተሃደራውን ፖለቲካውን ስልጠና ብወግዒ ጀሚሮም። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ናይ 12 ክፍሊ ትምህርቶም ዛዚሞም ኣብ ሃገራዊ መልቀቂ ፈተና ዓመተ ትምህርቲ 2025-2026 ዝተሳተፉ ኣባላት 38 ዙርያ ሃገራዊ ኣገልግሎት ናብ ዝቕጽል ምዕራፍ ወተሃደራውን ፖለቲካውን ስልጠና ተሰጋጊሮም። ብ27 መጋቢት ኣብ ዝተኻየደ ስነ ስርዓት ምዝዛም ኣካዳሚያዊ ትምህርቲ ዳይሬክተር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረህይወት ኣብ ዘስምዖ ቃል፣ ተምሃሮ ኣብዚ ደረጃ እዚ ክበጽሑ ኣብ ምእላዮምን ምምእዛኖምን ብተወፋይነት ንዝሰርሑ ኣባላት ማእከል ስልጠና ሃገራዊ ኣገልግሎት መማህራንን መሻርኽትን ኣመስጊኑ። ኣብዚ ዓመት እዚ ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ካብ ዝመጹ ተምሃሮ እቶም 99 ሚእታዊት ትምህርቶም ብግቡእ ከም ዝዛዘሙ ብምሕባር፣ ኣብ ዝቕጽል ናይ ታዕሊም እዋን ተመሳሳሊ ብቕዓት ከም ዘንጸባርቑ ዘለዎ ጽኑዕ እምነት ገሊጹ። ኣብ መወዳእታ ኣብ ኩሉ ንጥፈታት ብውልቅን ብኣሃዱን ንዝተዓወቱ ከምኡውን ንኣብነታውያን መምሃራንን ኣለይትን ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብ30 መጋቢት ኣብ ዝተኻየደ መኽፈቲ ወተሃደራውን ፖለቲካውን ስልጠና፣ ተምሃሮ ነዚ ቀዳማይ ተልእኾም ብብቕዓት ዛዚሞም ናብቲ ካልኣይ መድረኽ ስልጠና ይሰጋገሩ ከም ዘለዉ ብምምልካት፣ ንውሽጣዊ ሕጋጋትን መምርሕታትን ናይዚ ማእከል ዝምልከት መብርሂ ሂቡ። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብወገኑ፣ እቲ ኣብ መንጎ ኣሃዱታት ብመልክዕ ውድድር ዝወሃብ ስልጠና ብክለሰ ሓሳብን ግብርን ከም ዝካየድ ብምጥቃስ፣ ብምትሕልላይን ምትሕግጋዝን ብብቕዓት ከም ዝዛዝምዎ ዘጠራጥር ከም ዘየለ ኣረጋጊጹ ኣሎ። ኣብ ዞባ ማእከል ካብ ወርሒ ጥሪ 2026 ጀሚሩ ኣብ መንጎ ተምሃሮ ኩለን ኣብያተ ትምህርቲ ብቋንቋታት ትግርኛን ዓረብን ክካየድ ዝጸንሐ ውድድራት ሓፈሻዊ ፍልጠት ብ29 መጋቢት ተዛዚሞም። እቲ ኣብ ዓውድታት ባህልን ሕብረተሰብን ጥዕናን ስፖርትን ካልእን ዘተኮረ ውድድራት ኣብ ሃገራዊ ማዕከናት ዜና ንዝፍኖ መደባት ብግቡእ ተኸታቲሎም ብዛዕባ ታሪኾም ኣገዳሲ ሓበሬታ ዝሰንቁሉን ፍልጠቶም ዘስፍሑሉን መደብ ምዃኑ ኣብ ጨንፈር ትምህርቲ ሓላፊ ኣካል ባህሊ መምህር ሰሎሞን በርሀ ገሊጾም። ተምሃሮ ጎኒ ጎኒ ኣካዳሚያዊ ትምህርቲ መንነቶምን ሃገራውነቶምን ክፈልጡን ኣካላዊ ብቕዓቶም ከደልድሉን መደባት ሰሪዑ ስፖርታዊ፣ ባህላውን ጥዕናውን ንጥፈታት ከም ዘካይድ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስጢፋኖስ ገብረሃዋርያት ሓቢሩ። ኣብ መወዳእታ ኣብቲ ውድድራት ንዝተዓወቱ ሽልማት ተዓዲሉ። ብኻልእ ወገን መምህራን 173 መዋእለ ህጻናት ዞባ ማእከል ዝተሳትፎ ስልጠና ድራማን ሙዚቃን ተዋሂቡ። እቲ ብምኩራት ስነ ጥበባውያን ዝተዋህበ ስልጠና መምህራን መዋእለ ህጻናት ኣምር ድራማን ሙዚቃን ሃልይወን ህጻናት ዝንባለኦም ከለልዩ ምእንቲ ንክሕግዝኦም ዝዓለመ ምዃኑ ኣብ ጨንፈር ትምህርቲ ሓላፊ ኣገልግሎት መዋእለ ህጻናት መምህር ሃብቶም ተወልደ ገሊጾም። ኣብ ዞባ ማእከል 173 መዋእለ ህጻናት፣ 103 መባእታ፣ 49 ማእከላይ ደረጃ፣ 22 ካልኣይ ደረጃ ኣብያተ ትምህርቲ ይርከባ። ኣብ ንኡስ ዞባ መንሱራ ዝካየድ መደባት ትምህርቲ ንዓበይቲ ጽቡቕ ውጽኢት ከም ትረኽቦ ሓላፊ ምክትታል ትምህርቲ ንዓበይቲ መምህር ኣድም መሓመድ ዓሊ ሓቢሩ። ምጥፋእ መሃይምነትን ዓርዮትን ዘጠቓልል መደባት ትምህርቲ ንዓበይቲ ኣብ 10 ምምሕዳራት ከባቢ ኣብ 20 ንቑጣታት ከም ዝወሃብ፣ ከም ውጽኢቱ ድማ ናይ 11 ክፍሊ ትምህርቲ ዛዚመን ኣብ ዓመተ ትምህርቲ 2024 2025 ኣብ ሃገራዊ መልቀቒ ፈተና ማለት ማትሪክ ዝተሳተፋ ደቂ ኣንስትዮ ከም ዝነበራ ገሊጾም። ኣብ ምምሕዳራት ከባቢ ዱሉክ፣ ማንታይ፣ ሕርኮክን ፋካይን ብመደብ ዓርዮት ካብ ሓምሻይ ክሳብ ሻሙናይ ክፍሊ ዝመሃሩ ከም ዘለዉ ዝሓበረ መምህር ኣደም፣ ተሳተፍቲ መደብ ትምህርቲ ንዓበይቲ ደቂ ኣንስትዮ ጥራይ ብምዃነን ኣብ መጻኢ ደቂ ተባዕትዮ ተጠቀምቲ ናይቲ ዕድል ንክኾኑ ብዕቱብ ክስራሕ ኣዘኻኺሩ። ተሳተፍቲ መደብ ትምህርቲ ንዓበይትን ኣመሓደርቲ ከባብን ብወገኖም መንግስቲ መሃይምነት ብምጥፋእ ብቑዕ ፍልጠት ዝዓጠቐ ዜጋ ንምህናጽ ብዝወስዶ ዘሎ ስጉምታት ዕድል ትምህርቲ ረኺቦም ደቆም ከምህሩን ክከታተሉን ከም ዝበቕዑ ብምጥቃስ፣ ዜጋታት ብዘይ ኣፈላላይ ጾታ ነቲ ተዋዲዱ ዘሎ መደብ ትምህርቲ ንዓበይቲ ብግቡእ ክጥቀምሉ ተላብዮም። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ካብ 9 ክሳብ 27 መጋቢት ንልዕሊ 140 ሰባት ዕዉት መጥባሕቲ ጸጉሪ ዓይኒ ተኻይዱ። እቲ ምስ ምንዋሕ ግዜ ናይ ትራኮማን ዑረትን ሳዕቤናት ዘኸትል ጸገም ንጸላም ዓይኒ ብምጥቃዕ ናይ ምርኣይ ጸገም ስለ ዘኸትል ክኢላ መጥባሕቲ ዓይኒ ነርስ ኣድሓኖም ረድኢ ገሊጾም። እቲ ጸገም ክሳብ 15 ዓመት ክንጽር ኣጸጋሚ ምዃኑ ብምሕባር፣ ካብ ኣደ ናብ ህጻን ብቐሊሉ ክሰጋገር ስለ ዝኽእል ብመልክዕ ወፍሪ መርመራታት ብምክያድ ግዳያት ምልላይን መጥባሕቲ ምክያድን ዑረት ንምክልኻል ኣገዳሲ ከም ዝኾነ ኣረዲኡ። ሓላፊ ኣገልግሎት ጥዕና ንኡስ ዞባ ጊንዳዕ ነርስ መኮነን ገብረ መድህን ብወገኑ፣ በቲ ንልዕሊ ክልተ ሰሙን ዝተኻየደ ወፍሪ ኣስታት 20,000 ዜጋታት መርመራታት ከም ተገብረሎም ብምግላጽ፣ ነቶም መጥባሕቲ ዝተወሰነሎም ኣብ መደበራት ጥዕና ሸባሕ፣ ጋሕቴላይ፣ ዳንኩር፣ ማይ ሓባር፣ ነፋሲት፣ እምባትካላ፣ ደማስን ጊንዳዕን ዕዉት መጥባሕቲ ከም እተኻየደሎም ሓቢሮም። ኣብቲ ወፍሪ ሰለስተ ክኢላታት መጥባሕቲ ዝርከብዎም 14 ሞያውያን ጥዕና ተዋፊሮም ነይሮም። ኣብ ንኡስ ዞባ ፎርቶ ሳዋ ጎኒ ጎኒ እቲ ብመንግስቲ ዝዋደድ ዘሎ ትካላት ማሕበራዊ ኣገልግሎት ኣበርክቶ ኮም ኣብ ምቅላል ሕጽረት ኣብያተ ትምህርቲ ዝምስገን ውጽኢት ይርከቦ ስለ ዘሎ ብዝተወደበ መልክዕ ክድፋኣሉ ጻውዒት ቀሪቡ። ግዝያዊ ኣመሓዳርቲ ንኡስ ዞባ ኣቶ ኣረጋይ መብራህቱ ምስ ነበርቲ ኣብ ዝገበሮ ርክብ፣ ተራ ኮም ኣብ ምቅላል ጽበት መምሃሪ ክፍልታትን ጽገና ትሕተ ቅርጺ ትካላት ማሕበራዊ ኣገልግሎትን ብምጉጓዝ፣ እዚ መንፈስ እዚ ንነቕሊ ኣብ ዝካየድ ምድላዋት ብዝለዓለ ክስርሓሉ ተላብዩ። ሓላፊ ኣሃዱ ቁጠባዊ ልምዓት ኣቶ ዑቕበ ገብረ ኣምላኽ ብግዲኡ፣ ምዕቃብ ማይን ሓመድን ኣብ ምብራኽ እቶት ሕርሻ ንዘለዎ ልዑል ኣበርክቶ ብምጥቃስ፣ ኣብ ዝሓለፈ ዓመታት ዝተኸስተ ዋሕዲ ክረምታዊ ዝናብ ንኣገዳስነት ምጅራፍ ከም ዘበረኾ ብምጥቃስ፣ ዝሓለፈ ዓመት ንኣገልግሎት ነቕሊ ብመንግስቲ ዝተመደባ ትራክተራት ህዝቢ ብግቡእ ስለ ዘይተጠቐመለን ሎሚ ዓመት ምድላዋቱ ብኣጋ ክጻፈፍ ኣዘኻኺሩ። ተሳተፍቲ ብግዲኦም ኣገዳስነት ነቕሊ ከም ዝርድኦም ብምብራህ፣ ኣመሓደርቲ ከባብን ኣነባበርትን ቅልጡፍ ሓበሬታ ክህቡን ቀዳምነታት ክሰርዑን ጸዊዖም። ኣቶ ኣረጋይ ኣብ መወዳእታ፣ ካብ ንግዳውያን ትካላት መሬት ሕርሻን መንበርን፣ ከምኡውን እንስሳ ዘቤት ዝእከብ ግብሪ ኣብ እዋኑ ክኽፈል፣ ብኢደ ወነንካ መሬት ምሓዝ መግትኢ ክግበረሉ፣ ጠንቂ ምቁራጽ ተምሃሮ ተለልዩ ፍታሕ ክናደየሉ፣ ጽሬት ኣከባቢ ብዕቱብ ክስርሓሉ፣ ምስ ምጅማር ክራማት ድማ ሓረስቶት ዘለዎም ንዋት ተጠቒሞም ክሓርሱ ኣዘኻኺሮም። መንእሰያት ተምሃሮ ብስፖርትን ባህልን ኣቢሎም ሕውነቶምን ሓድነቶምን ዘደልድሉሉ ባይታ ንምፍጣር ዝዓለመ ቅናቤተ ትምህርቲ ንኡስ ዞባ ሰንዓፈ ብ28 መጋቢት ተዛዚሞም። እቲ ንኣስታት ክልተ ኣዋርሕ ዝቐጸለን ካብ መባእታ ክሳብ ካልኣይ ደረጃ ኣብያተ ትምህርቲ ዝተሳትፎን ቅነ ስፖርታዊ ውድድራት፣ ሓፈሻዊ ፍልጠት፣ ክትዕን መደረን፣ ሙዚቃን ስነ ጽሑፍን፣ ምህዞን ሰንዓን ከምኡ እውን ቅብኣ ዘጠቓለለ እዩ ነይሩ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ዓብለል ተኽለ ኣብ ዘስምዖ ቃል፣ ኣብያተ ትምህርቲ ተሳታፍነተንን ተወዳዳርነተን ክብ ንምባል ንዝገብርኦ ልዑል ቅድመ ምድላዋት ብምምጓስ፣ እቲ ቅነ እናደመቐ ምምጽኡ መርኣያ ኣገዳስነቱን ተቐባልነቱን ከም ዝኾነ ኣረዲኡ። ሓላፊ ስነ ምምህርና መምህር ብርሃነ ዮሃንስ ብወገኑ፣ ዝቐረበ ትሕዝቶ ኣብ መስርሕ ምምሃርን ምስትምሃርን ድርኺት ዝፈጥርን ብቕዓት ተምሃሮ ዝንጸባረቐሉን ከም ዝኾነ ብምግላጽ፣ ኣብያተ ትምህርቲ ጎኒ ጎኒ ዘካየድዎ ትምህርታዊ ንጥፈታት ተምሃሮ ዝንበላታቶምን ብቕዓቶምን ዝፍትሽሉ ባይታ ክፈጥራን ክሰርሓን ተላብዩ። ኣብ መወዳእታ ኣብቲ ብመልክዕ ውድድር ዝተኻየደ መሰናድኦታት ንዝተዓወቱ ሽልማት ተዓዲሉ። ብተመሳሳሊ ኣብ ንኡስ ዞባ ሽዕብ ባህላዊ ስፖርታውን ቅናቤተ ትምህርቲ ብ28 29 መጋቢት ብውዕዉዕ መንፈስ ተኻይዱ። ሓላፊ ባህልን ስፖርትን መምህር ሳልሕ ማሕሙድ እቲ ቅነ ውድድራት ኩዕሶ እግሪ፣ ኣትሌቲክስ፣ ሓፈሻዊ ፍልጠት፣ መደረን ክትዕን ከምኡ እውን ባህላዊ ትልሂትን ካልእ ንጥፈታትን ዘጠቓለለ ምንባሩ ብምጥቃስ፣ ካብ ዓመት ናብ ዓመት ብትሕዝቶን ተሳታፍነትን እናሰፍሐን እናደመቐን ይኸይድ ከም ዘሎ ኣብሪሁ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ባህልን ስፖርትን መምህር መሓመድ ዓብደላ ብወገኑ፣ ኣብ መንጎ ተምሃሮን ኣብያተ ትምህርትን ብመልክዕ ውድድራት ዝቐርብ መሰናድኦታት፣ ተምሃሮ ዕቑር ክእለቶምን ዝንባለኦምን ከላልዩ ሓጋዚ ከም ዝኾነ ብምሕባር፣ ነቲ መደብ ንምዕዋት ንዝጸዓቱ ኣካላት ኣመስጊኑ። ኣብ መወዳእታ ዜና ውሽጢ ሃገር፣ ዜና ስፖርት። ሃገራዊት ጋንታ ኩዕሶ እግሪ ኤርትራ ሎሚ 31 መጋቢት ኣንጻር ሃገራዊት ጋንታ ኢስዋቲኒ ኣብ ዘካየደቶ ግጥም 2 ብ1 ተዓዊታ። ኣብዚ ናይ ካልኣይ እግሪ ግጥም ናይ ቅድመ መጻረዪ ጸወታ ክልቲኤን ሃገራውያን ጋንታታት ቅድሚ ዕረፍቲ ብዘይ ሸቶ 0 ብ0 ክፈላለያ ከለዋ፣ ድሕሪ ዕረፍቲ ኣብ ዝቐጸለ ጸወታ ግና ሃገራዊት ጋንታ ኤርትራ ንጸወታ ብምዕብላል ኣብ ልዕሊ ኢስዋቲኒ ጸቕጢ ብምፍጣር ኣብ መበል 51 ከምኡ ድማ 57 ደቓይቕ ካብ ኣጥቃዓያ ዓሊው ሱሌማን ክልተ ሸቶታት ኣቑጺራ። ሃገራዊት ጋንታ ኢስዋቲኒ ድማ ኣብ መበል 94 ደቂቕ ሸቶ ብምቑጻራ እቲ ውጽኢት 2 ብ1 ተዛዚሙ። ሃገራዊት ጋንታ ኩዕሶ እግሪ ኤርትራ ኣብ ቀዳማይ እግሪ ጸወታ 2 ብ0 ተዓዊታ ምንባራ ዝዝከር ኮይኑ፣ ብናይ ክልተ እግሪ ግጥም ውጽኢት 4 ብ1 ብምዕዋት ናብ መጻረዪ ጸወታታት ዋንጫ ኣፍሪቃ 2027 ሰጊራ ኣላ። ንመላእ ህዝቢ ኤርትራ ብዝተረኽበ ዓወት ዮሃናና እናገለጽና፣ ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወተሃደራዊ ስርሒት ምስ ምኽፋት መጻብቦ ሕርሙዝ ከይተተሓሓዘ ደው ከብሎ ድሌት ከም ዘለዎ ኣሚቱ። ፕረዚደንት ትራምፕ ነዚ ዝገልጽ ዘሎ ነቲ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ ስትራቴጂያዊ መስመር ብወተሃደራዊ ሓይሊ ንምኽፋት ዝግበር ፈተነ ካብቲ ዝተመደቦ ንላዕሊ ነዊሕ ግዜን ወጻኢታትን ክወስድ ከም ዝኽእል ብኣማኸርቱ ድሕሪ ዝቐረበሉ ገምጋም እዩ። ከም ውጽኢት ናይዚ ኣሜሪካ ዓቕሚ ሚሳይላትን ሓይሊ ባሕርን ኢራን ንምድኻም ከተተኩር ፕረዚደንት ትራምፕ ወሲኑ ኣሎ። ብዘይካዚ መጻብቦ ህርሙዝ ዳግማይ ንምኽፋት ዝግበር ጻዕሪ ብዲፕሎማስያዊ ጸቕጢ ወይ ድማ ብመሻርኽቲ ሃገራት ኤውሮጳን ሃገራት ወሽመጥ ዓረብን ዝምራሕ ወተሃደራዊ ስርሒት ክካየድ ከም ዝግባእ ፕረዚደንት ትራምፕ ገሊጹ። ኢራን ኣብ ዝሓጸረ ግዜ ኣብ ስምምዕ ምስ ዘይትበጽሕን ነቲ መጻብቦ ንምንቅስቓስ ንግዳውያን መራኽብ ምስ ዘይትኸፍቶን ንትካላት ጸዓትን ዒላታት ነዳድን እታ ሃገር ከም ዘዕንዎ እዩ ፕረዚደንት ትራምፕ ከጠንቅቕ ጸኒሑ። እዚ ከምዚ ኢሉ እንከሎ፣ ባይቶ ኢራን ስትራቴጂያዊ ኣገዳስነት ንዘለዎ መጻብቦ ሆርሙዝ ንምቁጽጻርን ንምምሕዳርን ዘኽእል ሓድሽ ውጥን ንምጽዳቕ መስርሕ ከም ዝጀመረ ሓቢሩ። ብመሰረት እዚ ሓድሽ ውጥን፣ ብመጻብቦ ሆርሙዝ ዝሓልፋ ንግዳውያን መራኽብ ብሃገራዊ ባጤራ ኢራን ማለት ሪያል ክኸፍላ ክግደዳ እየን። ብዘይካዚ እቲ ውጥን መራኽብ ኣሜሪካን እስራኤልን በቲ መጻብቦ ከይሓልፋ ብጽኑዕ ዝኽልክል ከም ዝኾነ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኢራን ትማሊ 30 መጋቢት ነዳዲ ንዝጸዓነት ዓባይ መርከብ ኩዌት ብሚሳይል ከም ዝሃረመት ተቓሊሑ። እታ መርከብ 2 ሚልዮን በርሚል ዘይተጻረየ ነዳዲ ጽዒና ኣብ ወደብ ዱበይ ኣብ ዝነበረትሉ ከም ተጠቕዐት ተፈሊጡ ኣሎ። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዘሎ ረብሓታት ኣሜሪካ ከምኡ እውን ግዝኣተን ንመጥቃዕቲ ኣሜሪካ ኣብ ልዕሊ ዘፍቅዳ ሃገራት እቲ ዞባ ተካይዶ መጥቃዕትታት ከም እተሐይሎ ክትገልጽ ጸኒሓ እያ። ካብ ምዕባለታት ዞባ ማእከላይ ምብራቕ ከይወጻና ምንቅስቓስ ሕዝቡላህ ብዘካየዶ ስርሒት ኣርባዕተ ወተሃደራት እስራኤል ከም ተቐትሉን ሓያሎ ከም ዝቖሰሉን ተሓቢሩ። ቀዳማይ ሚኒስተር እስራኤል ቤንጃሚን ናታንያሁ ሰራዊት ሃገሩ ኣብ ደቡባዊ ሊባኖስ ንዘካየዶ ዘሎ መጥቃዕትታት ከስፍሖን ተወሳኺ መሬት ክቆጻጸርን ኣብ ዝሓለፈ መዓልታት ትእዛዝ ምሃቡ ዝዝከር እዩ። ጃፓንን ኢንዶኔዥያን ሎሚ 31 መጋቢት ኣብ መዳይ ውሕስነት ጸዓት ዘካየድኦ ምትሕብባር ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ቀዳመይቲ ሚኒስተር ጃፓን ሳናይ ታካይቺን ፕረዚደንት ኢንዶኔዥያ ፕራቦዎ ሱቢያንቶን ኣብ ከተማ ቶክዮ ኣብ ዝገበሮ ርክብ እዩ። ክልቲኦም መራሕቲ ብሰንኪ ኣብ ማእከላይ ምብራቕ ተኸሲቱ ዘሎ ግጭት ንዘጋጥሞም ዘሎ ሕጽረት ቀረብ ነዳድን ጋዝን ንምምካት ብሓባር ንምስራሕ ዘለዎም ድልውነት ኣረጋጊጾም። ብዘይካዚ ኣብ ባሕሪ ቻይና ንዘሎ ጸጥታዊ ኩነታት ኣብ ግምት ብምእታው ኣብ መንጎ ሃገራቶም ዘሎ ወተሃደራዊ ምትሕብባር ንምሕያል ኣብ ምርድዳእ በጺሖም። ቀዳመይቲ ሚኒስተር ጃፓን ኣብ ዝሃበቶ መግለጺ፣ ሃገራ ንኢንዶኔዥያውያን ተምሃሮ ኣብ ሰርሖ ብልሒ ኣብ ዘተኮረ ስልጠናታት ከም እትተሓጋገዝ ቃል ኣትያ ኣላ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣብ መንጎ ትካላት ጃፓንን ኢንዶኔዥያን ንዝተፈላለየ ስትራቴጂያዊ ጽላታት ዘጠቓልል ናይ 23 ቢልዮን ዶላር ንግዳዊ ስምምዓት ከም ተኸተመ ተቓሊሑ። እቲ ስምምዓት ንዓውድታት ምፍራይ ብኤሌክትሪክ ዝንቀሳቐሳ ተሽከርከርቲ፣ ተሓዳሲ ጸዓት፣ ኢንዱስትሪን ዲጂታላዊ ቴክኖሎጂን ዘጠቓልል እዩ። ዩክሬን ንክሊ ኣየረን ተጠቒማ ንወደባት ሃገሩ ዒላማ ዝገበረ መጥቃዕታት ከተካይድ ኣብ ልዕሊ ዘፍቅዳ ሃገራት ተሪር ስጉምቲ ከም ዝወስድ መንግስቲ ሩስያ ኣጠንቂቑ። ሩስያ ነዚ መጠንቀቕታ ዝሃበት ዩክሬን ኣብ ዝሓለፈ ሰሙን ኣብ ልዕሊ ስትራቴጂያዊ ኣገዳስነት ዘለዎ ወደባታ ተኸታታሊ ናይ ሰብ ኣልቦ ነፈርቲ መጥቃዕቲ ድሕሪ ምክያዳ እዩ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ መግለጺ፣ ዩክሬን ንክሊ ኣየራ ተጠቒማ ኣብ ልዕሊ ሩስያ መጥቃዕቲ ክትፍጽም ዘፍቀደት ሃገር ኣብቲ ግጭት ብቐጥታ ከም ተሳተፈት ከም ትቖጽራን ድሕነታ ንምሕላው ኣድላዪ ናይ መልሰ ግብሪ ስጉምቲ ከም ትወስድን ኣጠንቂቑ። ሰራዊት ሩስያ ነቲ ኩነታት ብቐረባ ይከታተሎ ከም ዘሎ እቲ ኣፈኛ ብተወሳኺ ሓቢሩ። እዚ መጠንቀቕታ እዚ ብቐንዱ ነተን ምስ ሩስያ ዝዳወባ ሃገራት ባልቲክ ዘነጻጸረ ከም ዝኾነ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ሰራዊት ሩስያ ከም መልሰ ግብሪ ናይቲ ኣብ ልዕሊ ወደባት ሃገሩ ዝተኻየደ ደብዳብ ንትሕተ ቅርጺ ጸዓት ዩክሬን ዒላማ ዝገበረ ሰፊሕ መጥቃዕቲ ከም ዘካየደ ሓቢሩ ኣሎ። መንነቶም ዘይተፈልጠ ዕጡቓት ብ30 መጋቢት ኣብ ክፍለ ሃገር ፕላትዩ ናይጄርያ ኣብ ዘካየዶ መጥቃዕቲ ፎኪስ ብረት ብውሕዱ 35 ሰባት ከም ተቐትሉ ካብቲ ከባቢ ዝተፈኖ ዜና ሓቢሩ። በቲ ፍጻመ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጸጥታ ናይጄርያ ኣሚቶም ኣለዉ። እቲ መጥቃዕቲ ዋንነት መሬት ብዘጠንቁ ክርክር ዝሰዓበ ክኸውን ከም ዝኽእል ግምታት ኣሎ። መንግስቲ ናይጄርያ ተወሳኺ መጥቃዕቲ ንምግታእ ኣብታ ክፍለ ሃገር ኣብ ትርከብ ከተማ ጆስ ሰዓታት እቶ እቶ ኣዊጁ ኣሎ። ክፍለ ሃገር ፕላትዩ ብሽበራዊ ተርእዮታት ሕልፊ ካልእ ከባቢታት ናይጄርያ ተሃስያ ከም ዘላ ጸብጻባት የረድኡ። ሩስያ ምስ ሰርቢያ ንዝጸንሓ ኣብ ሰደድ ባህርያዊ ጋዝ ዘተኮረ ውዕል ከተናውሖ ተሰማሚዓ። ፕረዚደንት ቭላድሚር ፑቲን ፕረዚደንት ኣሌክሳንደር ቩቺችን ትማሊ 30 መጋቢት ኣብ ዘካየዶ ናይ ቴሌፎን ዝርርብ፣ እቲ ውዕል ብሰለስተ ተወሰኽቲ ኣዋርሕ ክናዋሕ ተሰማሚዖም። እቲ ክልታዊ ውዕል ሎሚ 31 መጋቢት ከብቅዕ ከም ዝነበሮ እዩ ዝጥቀስ። ምንዋሕ ውዕል ጥራይ ዘይኮነ፣ ሰርቢያ ካብ ናይ ካልኦት ሃገራት ኤውሮጳ ብዝተሓተ ዋጋ ክትዕድግ ምዃና ክልቲኦም መራሕቲ ገሊጾም። ሰርቢያ ድሕሪ ምውላዕ ኲናት ዩክሬን ኣብ ጽላት ጸዓት ሩስያ ክጸድቕ ንዝጸንሐ እገዳታት ብትሪ ክትቃወሞ ምጽንሓ ጸብጻባት የረድኡ። ካብ 80 ክሳብ 90 ሚእታዊት ጠለባት ባህርያዊ ጋዝ ሰርቢያ ካብ ሩስያ ምዃኑ ይግለጽ። ብ30 መጋቢት ኣብ ፓኪስታንን ኣፍጋኒስታንን ዝወቕዐ ብርቱዕ ዝናብ ብዘስዓቦ ሓደጋ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ተገሊጹ። በቲ ተፈጥራዊ ሓደጋ ካብ ክልቲአን ሃገራት ዛጊድ ልዕሊ 60 ሰባት ከም ዝሞቱ ማዕከናት ዜና ኣቃሊሐን። ብዘይካዚ በቲ ሓደጋ ኣብ መንበሪ ኣባይቲ ከቢድ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ተሓቢሩ። እቲ ክስተት ብሰንኪ ጸጥታዊ ቅልውላው ኣብ ክልቲአን ሃገራት ተፈጢሩ ንዘሎ ማሕበራዊ ጸገማት ኣጋዲድዎ ኣሎ። ፓኪስታንን ኣፍጋኒስታንን ብሳዕቤናት ክሊማዊ ምምዝባል ብቐዳምነት ካብ ዝጥቅዓ ሃገራት ኤስያ ምዃነን እዩ ውድብ ሕቡራት ሃገራት ዝገልጽ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ባይቶ ዞባ ደቡባዊ ቀይሕ ባሕሪ መበል 22 ምዱብ ኣኼብኡ ኣብ ዓሰብ ኣካይዱ። ኣመሓዳሪ ዞባ ጋሽ ባርካ ምስ ልምዓቲ ጀራዲን ዞባ ከርከበት ኣብ ምሕደራን ተጠቃምነትን መሬት ዘትዩ። ሃገራዊት ጋንታ ኩዕሶ እግሪ ኤርትራ ሎሚ ኣንጻር ሃገራዊት ጋንታ ኢስዋቲኒ ኣብ ዘካየደቶ ግጥም 2 ብ1 ተዓዊታ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ምስ ምኽፋት መጻብቦ ሁርሙዝ ከይተተሓሓዘ ደው ከብሎ ድሌት ከም ዘለዎ ኣሚቱ። ጃፓንን ኢንዶኔዥያን ኣብ መዳይ ውሕስነት ጸዓት ዘካየድኦ ምትሕብባር ንምድንፋዕ ተሰማሚዐን። ዩክሬን ንክሊ ኣየረን ተጠቒመን መጥቃዕቲ ከተካይዳ ኣብ ልዕሊ ዘፍቅዳ ሃገራት ተሪር ስጉምቲ ከም ትወስድ ሩስያ ኣጠንቂቓ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ሲትኮም እንዳ ዝማም ስዒባ ክትቀርብ እያ። ብወገነይ ግን ሰላም።